ታሪክና እንትጅምር ኣብ ኣሜሪካ ኣብ ሓደ ግዛት ዝርከብ ናይ ጋሻ መዕረፊ ሆቴል ውሽጢ ሊላንድን ዊልያምን ዝተባሃሉ ክልተ ሰባት እንዳመፁ እንዳርአየና እዩ። ክልቲኦም ሰባት ካብ ናይ ኣጋይሽ መዕረፊ ምስ ወፁ ሊላንድ ዝስተ ማይ ስለ ዝደለየ ንዊልያም ናብ ጋሻ መዕረፊ ከይዱ ማይ ንከምፅአሉ ይእዝዞ እሞ ዊልያም መቕድሒ ጀሪካን ሒዙ ናብቲ ናይ ጋሻ መቐበሊ ክፍሊ ይምለስ። ዊልያም ድማ ናብ ውሽጢ እንትኣቱ ብዙሓት ናይቲ ጋሻ መዕረፊ ሰራሕተኛታት ተቐቲሎም ርእሶም እኳ እንተረኣየ ዊልያም ግን ምንም ከይመሰሎ ነቲ ማይ ምቕዳሕ ይጅምር። ኣብዚ ሰዓት ኣብቲ መዕረፊ ዘለው ሰባት ብጭቃ ነዝቐተልዎም ዊልያምን ሊላንድን ምዃኖም ንርዳእ። ዊልያም ማይ ቀዲሑ ክወፅእ ክብል ሓንቲ ናይ ፅሬት ሰራሕተኛ ጓላ ካብ ዝተሓወአትሉ ትመፅእ እሞ ናይ ዝሞተት ኣዲኣ ሬሳ እንዳረኣየት ብፍርሒ ድማ እንዳተንቀጥቀጥን እንዳሃለወት ዊልያም ብዘይ ምንም ርሕራሐ ሽጉጡ ብምውፃእ ነታ ቆልዓ ይቐትላ። ታሪክና ድማ ናብ ካሊእ ቦታ ተወስደና እሞ ቶም ዝተባሃለ ኣብ ከባቢ 40ታት ዕድመ ዝርከብ ሓደ ሰብኣይ ተርእየና። ቶም ብባህሪኡ መስተውዕለ ዓይነት ሰብ እንትኸውን ኤዲ ምስ እትበሃል ጠበቓ ሰበይቱ ጃክን ሳራን ዝተባሃሉ ክልተ ደቂ 16 10 ዓመትን ቆልዑ ከም ዘለዎም ንሪኦም። ቶም ኣብ ከባቢኡ ዝኸፈታ ናይ ባዕሉ ሬስቶራንት ኣብኡ ዝሰርሕ እንትኸውን ሰበይቱ ኤዲ ትርፊ ሰዓት እንትህልዋ ነቶም እንዳመፀት ምሕጋዝ ናይ ኩሉ ግዜ ተግባራ እዩ። ሓደ መዓልቲ ንጎህ ድማ ወዲቶም ዝኾነ ጃኪ ኣብቲ ቤት ትምህርቲ ብዝተዳለወ ሓደ ውድድር ስፖርት ፅቡቕ ብቕዓታ ርእዩ ናይ ንጃክ ጉጅለ ተዓዋቲት ትኾን። ቦቢ ዝተባሃለ ነቲ ፀራሪ ተፃዋቲ ጉጅለ ድማ ካብ ቀደም ጀሚሩ ንጃክ ስለ ዘይፈትዎ ድሕሪ ፀዋታ ናብ ጃክ ብምኻድ ነገር ደልይዎ ንክበኣሶ እኳ እንተደፍኦ ጃክ ግን ምስ ቦቢ ንዘይምበኣስ ድሌት ስለ ዘርአየ ቦቢ ሓሪቑ ገዲፍዎ ይኸይድ። ካብኡ ድማ ኤዲ ነቶም ካብ ስራሕ ቦታ ናብ ገዛ ብመኪና ምስ ወሰደቶ ኣብ ገዛ እንትበፅሑ እቶም ቆልዑ ስለ ዘይነበሩ ተተሓሒዞም ናይ ፍቕሪ ግዜ ምሕላፍ ይጅምሩ። ኣብ ቀፃሊ መዓልቲ ድማ ሊላንድን ዊልያምን ዝተባሃሉ ጨካናት ገበነኛታት መኪንኦም እንዳጎንሑ የምሲሞ ዕረ ንምብላዕን ቡኒ ምስታይን ብዝብል ምኽንያት ናብ ናይቶም ሬስቶራንት ብምምፃእ መኪንኦም ኣቐሚጦም ኮፍ ይብሉ። ሊላንድን ዊልያምን ናብቲ ሬስቶራንት ኣትዮም ዝብላዕን ቡንን እንተኣዘዙ እኳ ቶም ግን ካዓፂ ምዃኖምን ምግቢ እውን ከም ዘወድኡ ንሊላንድ ብትሕትና ይምልሰሉ። ኣብዚ ግዜ ድማ ሊላንድ ብሕርቃን ይእዝዞሙ ፈጢኑ ንከምፅኣሉ ስለ ዝነገሮ ቶም ተረጋጊዑ ነቲ ቡን ይቐድሐሎም። ኣብዚ ሰዓት ቻርሎቲ ዝተባሃለት ኣብቲ ናይቶም ሬስቶራንት ትሰርሕ መሳሰይት ስርሓ ወዲኣ ናብ ገዛ ክትኸይድ ክትብል ምስ ሊላንድ ዝነበረ ዊልያም ደው የብላ እሞ ኣብቲ ወንበር ኮፍ ንክትብል ኣዚዙ ሰውነታ ኣግባብ ብዘይብሉ መልክዑ ክነኻኽኣ ይጅምር። ቶም ድማ እዞም ጨካናት ሰባት ንስርቂ ከም ዝመፁ ስለ ዝገመተ ዝደለይዎ ገንዘብ ንክወስዱን ንሱን ሰራሕተኛኡን ብሰላም ንክፍንዎምን እንተለመኖም እኳ ሊላንድ ግን ሓለቆኦም ልኢኽዎም ደኣ መፂኦም እምበር ተራ ሌባቡ ከም ዘይኾኑ ነጊሩ ሽጉጡ ብምውፃእ ክፈራርሑ ይጅምር። ኮይኑ ግና ማንም ብዘይሓሰቦ መንገዲ ቶም ናይ ሊላንድ ምዝንጋዕ ተጠቂሙ ርእሱ ብቡን መቕድሒ ወቂዑ ሽጉጡ ክደርቢ ምስ ገበሮ ነቲ ሽጉጥ ኣልዒሉ ኣብ ልዕሊ ዊልያም ይትኩስ እሞ ይቐትሎ። ሊላንድ ድማ ነቶም ብካራ ኣብ እግሩ እንትወቅኦ ቶም ድማ ንሊላንድ ግንባር ብሽጉጥ ይሃርመሞ ንሓንሳብ ንሓዋርን ይቃብፆም። እዚ ድሕሪ ምዃኑ ድማ ፖሊሳት ኣብቲ ከባቢ ይበፅሑ። ካብኡ ድማ ንባዕሉ ንክከላኸል ኢሉ ከም ዝኾነ ስለ ዝተረጋገፀ ናይቶም ሱም ኣብቲ ከባቢ ህቡብ ይኸውን እሞ ጋዜጣታት ከይተረፋ ናይቶም ሽም ምስ ጀግንነት እንዳተሓሓዙ ስለ ናይቶም ጀግንነት ምፅሓፍ ስርሖም ይኸውን። ቶም ድማ ናብ ገዛ ድሕሪ ምእታው ኣብ ደገ ሓደ መኪና እንትኸይድ ብመስኮት ሪኡ ቶም በቲ ኩነት ክሰግእ ይጅምር። ድሕሪ ዝተወሰኑ መዓልትታት ድማ ቶም ካብ መጉዳእቱ ድሒኑ ናብ ስራሕ ቦታ ምስ ተመለሰ ኣብቲ ሬስቶራንት ሰለስተ ባላ ዝተኸደኑ ሰባት ይመፁ እሞ ናይቶም ሰለስተ ሰባት መራሒ ዝኾነ ፎገሪት ዝተባሃለ ሰብኣይ ነቶም ጆይ ብዝብል ሽም ብምፅዋዕ ክዕልሎ ይጅምር። ቶም ግን ፎገሪት ዝተባሃለ ሰብኣይ ሽሙ ቶም ደኣ እምበር ጆይ ከም ዘይኮነ ነጊሩ ምስ ካሊእ ሰብ ተመሳሲልዎ ከይኸውን ተነገሮ እኳ ፎገሪት ግን ከም ዘይተሰሓሓተ ነቶም ይነግሮ። ኤዲ ድማ ናይቶም ሰባት ኩነታት ሪኣ ነቲ ነገር ስለ ዘይጠዓማ ኣብዚ ሬስቶራንት ተደኣ ዘይጥቀሙ ኮይኖም ንኽኸዱ ስለ ዝነገረቶም ፎገሪት ድማ ነቶም ናይ $100 ቲፕ ኣቐሚጡሉ ምስ ሰባቱ ይወፅእ። ኤዲ ድማ ነቲ ዝተፈጠረ ነገር ናብቲ ናይ ከባቢ ሳም ናብ ዝበሃል ፖሊስ ሪፖርት ስለ ዝገበረት ሳም ንፎገሪት ብመኪና ተኸታቲሉ ደው ምስ ኣበሎም ሳም ንፎገሪት ከባቢኦም ሰላማዊ ስለ ዝኾነ እሱን ሰባት መፂኦም ፀገም ንከይፈጥርሉ ንምጥንቃቕ እኳ እንተፈተነ
እንተኾነ ፎጎሪት ግን ናይ ፖሊሳት ዘረባ እዝኒ ከይሃቦ ይቐሪ ምሸት ድማ ሳም ናብ ናይቶምን ኤድን ገዛ ብምዃድ ብዝገበሮም ምፅራይ መሰረት እቶም መፂኦም ዝነበሩ ሰባት ፊላዴልፊያ ብትበሃል ናይ ኣሜሪካ ግዛት ዝመፁ እንትኾኑ ዝሰርሕዎ ድማ ሪቻርድ ንዝተባሃለ ሓደገኛ ማፍያ ከም ዝኾነ ምስ ነገሮም እቶም ሰባት ካብኦም እንታይ ከም ዝደለዩ ስለ ዘይፍለጥ ንክጥንቀቁ ሳም ይነግሮም ሳም ምስ ከደ ድማ ኤዲ ሳም ብዝነገራ ነገር ተረብሻ ምብካይ ትጅምር ቶም ግን ኩሉ ነገር ሰላም ከም ዝኸውን ብምንጋር ሓቂፉ ይጽናንዓ ድሕሪ ዝተወሰኑ መዓልትታት ቶም ኣብ ስራሕ እንዳሃለወ ናይ ፎጎሪት ዝመስል መኪና ናብ ናቱ ገዛ ኣከባቢ እንትኸይድ ብምርኣይ በቲ ነገር ደንጊጹ ንኤዲ ምስ ነገራ ንሱ እውን ናብ ገጹ ሙግያ ይጅምር ቶም ድማ ኣብ ገዛ እንትበፅሕ ደንጊፃ ሽጉጥ ሒዛ እኳ እንተረኸባ ኮይኑ ግን ቤተሰቡ ሰላም ምዃኖም ሪኡ ንእሽተይ ይረጋጋእ ሃብታ ምሸት መዓልቲ ድማ ኤዲ ምስ ንእሽተ ጓላ ሳራ ኣቕሓ እንዳገዝአት እንዳሃለወት ሓንደበት ሳራ ካብ ጥቓኣ ትርሕቕ እሞ ኤዲ ደንጊፃ ኣብቲ ከባቢ እንዳደለየት እንዳሃለወት ፎጎሪት ዝተባሃለ ሰብኣይ ንሳራ ካብ ቀረባ ርሕቐት ኮይኑ እንዳረኣያ ትበፅሕ ፎጎሪት ድማ ንኤዲ ምስ ረኣያ ሰብኣያቶም ትኽክለኛ ሽሙ ጆይ ከም ዝበሃል ብተወሳኺ ናይቲ ፍሉጥ ማፍያ መራሒ ንእሽተይ ሓው ከም ዝኾነ ንኤዲ ይነግራ ኤዲ ግን ንፎጎሪት ሰብ ተሳሓይቱ ከም ዝኾነ እንተገለጸትሉ እኳ ፎጎሪት ግን ሰብኣያቶም ከምቲ ንሳ ትብሎ ዓይነት ሰብ እንተኾይኑ ከመይ ገይሩ ኣብቲ ሬስቶራንት ነቶም ዝተሓጠቑ ሰባት ክቆትሎም ይኽእል ኢሉ ይሓታ ኤድ ግን ንፎጎሪት ካብ ቤተሰባ ንክርሕቕ እንተዘይኮይኑ ከም እተእስሮ ንምፍራሕ እንተፈተነት እኳ ፎጎሪት ግን ምፍርራሓ ከም ቁም ነገር ከይቆፅሮ ግዲፍዋ ይኸይድ ኣብቲ ሽዑ ዕለት ድማ ኣብቲ ትምህርቲ ቤት ጃክ ምስ ኣፍቃሪቱ ሓቢሮም እንዳሃለዉ ቦቢ ዝተባሃለ ቆልዓ ምስ ኣዕርኽቱ ብምዃን ንጃክ ይኸብዎ እሞ ኣቦኡቶም ጀግና ከም ዝኾነ ነጊሮ ንሱ ግን ብመን ከም ዝወፀ ፈርሕ ክኸውን ከም ዝኸኣለ እንዳነገሩ ንምብሻቕ ይፍትኑ ጃክ ድማ ኣብ ቅድሚ ኣፍቃሪቱ ብቦብን ኣዕርኽቱን መቐለዲ ብምዃኑ ሓሪቑ ፈለማ ናይ ቦቢ ዓርኩ ቀፂሉ እውን ንቦቢ ይሃርሞም ኣብ ገዛ ድማ ኣቦኡ ኣብቲ ትምህርቲ ቤት ከም ዝተበኣሳ ስለ ዝሰምዐ ጉልበት ንኩሉ ነገር መፍትሒ ከም ዘይኸውን ንጃክ ንምንጋር እንተፈተነ እኳ ጃክ ግን ሰብ ምቕታልኸ መፍትሒ ይኸውን ድዩ ብምባል ንኣቦ ይምልሰሉ እሞ ቶም ንጃክ ብፅፍዒት ስለ ዝሃረሞ ጃክ እንዳጎየ ካብ ገዛ ይወፅእ ድሕሪ ዝተወሰኑ ደቃይቕ ድማ ፎጎሪትን ሰባቱን ናብቶም ገዛ ብመኪና ስለ ዝመፁ ቶም መሳርሒ ሒዙ ካብ ገዝኡ ንክኸዱ የጠንቅቖም ፎጎሪት ድማ ንቶም ሕጂ ሓቢርዎም ናብ ፊላ ንክመፅእ እንተሓተትዎ እኳ ቶም ግን ፍቓደኛ ስለ ዘይኮነ ሓደ ናይ ፎጎሪት ሰብ ንጃክ ካብ መኪና የውፅኦ እሞ ዝበልዎ እንተዘይገይሩ ወዲ ጃክ ከም ዝቐትልዎ ነጊሮም ይሕነይሉ ኤድ ድማ ናይ ወዳ መታሕዝሪኣ ናብ እኒ ፎጎሪት እንትጎይ ቶም ኣረጋጊዑ ናብ ገዛ ንኽተኣቱ ምስ ኣዘዛ ቶም መሳርሒ ይደብዮም እሞ ወዱ እንተፈንዮ እሞ ሓቢርዎም ከም ዝኸይድ ይነግሮም ኮይኑ ግና ናይ ፎጎሪት ሰባት ንጃክ ምስ ሰደድዎ ቶም ሓቢርዎም ከም ዝኸይድ ብምንጋሩ ናይ ፎጎሪት ሓደ ሰብኣይ ኣብ ልዕሊ ቶም ሽጉጥ እንተነፃፅረሉ ቶም ድማ ናይቲ ሰብኣይ ኢዱ ሰቢሩ ብቦክሲ ምስ ሃረሞ ነቲ ሽጉጥ ተቐቢሉ ነቲ ካልኣይ ናይ ፎጎሪት ሰብ ተኽኩሱ ይቐትሎ ፎጎሪት ድማ ፈጢኑ ሽጉጥ ብምውፃእ ነቶም ይሃርሞሞ ደጊሙ ተኩሱ ክቐትሎ ክብል ጃክ ኣቦኡ ዝደርበዮ ጥይት ብምልዓል ንፎጎሪት ይቐትሎ ጃክ ድማ ንፈለማ ግዜ ተኩሱ ሰብ ብምቕታሉ ደንጊፁ መንቀጥቃጥን ምብኻይን ትጅምር ቶም ድማ ንወዱ ሓቒፉ ከጽናንዑ ይጅምር ካብኡ ድማ ቶም ተሃሪሙ ኣብ ሆስፒታል ደቂሱ እንዳሃለወ ሰበይቱ ኤዲ ናብቶም ብምብዛእ ስለ ናይ ቀደም ህይወቱ ትኽክለኛ ነገር ንክነግራ ስለ ዝሓተተቶ ቶም ድማ ትኽክለኛ ሽሙ ጆይ ይበሃል ከም ዝነበረን ዕቡድ ማፍያ ከም ዝነበረ ይነግራ ኣብ መጨረሻኡ ግን እቲ ህይወት ስለ ዘጽልኦ መንነቱ ቀይሩ ሓድሽ መንነት ኣውፂኡ ሓድሽ ህይወት ምንባር ከም ዝጀመረን ምስኣ ድማ ኣብ ፍቕሪ ከም ዘወደቐ እንተረዳኣ ኤዲ ድማ እንዳበኸየት ናይ ዝሓለፈ ህይወቱ ዘይዓፅዎ ፋይል እንተሃልይዎ መሊኡ ንክዓፅዎ ትነግሮ ቶም ድማ ካብ ሆስፒታል ምስ ወፀ መርማሪ ሳም ናብ ገዙ ብምምፃእ ንቶም ምስ ፎጎሪትን ምስቶም ማፍያታትን ዘለዎ ርክብ ንክነግሮ እንተሓተቶ እኳ ቶምን ሰበይቱ ኤዲ ግን ምስኒ ፎጎር ካብኣቶም እንታይ ይደልዩ ከም ዘለዉ ከም ዘይተረድኦም ንሳም ይሕስይዎ ፖሊስ ሳም ድማ ካብ ገጾም ምስ ከደ ነቶም ክትብል ሓሳዊት ሰበይቲ ከም ዝኾነት እንዳበኸየት እንትነግሮ ቶም ድማ ንምርግጋዕ እንትፈትን ኤዲ ብፅፍዒት ሃሪማ ገዲፋቶ ብምኻድ ደረጃ እንዳወፀት እንዳሃለወት ቶም ንኤዲ ስሒቡ ብምሕቋፍ ምስ ኣረጋግዓ ኣብቲ ደረጃ ብስምዒት ዝተመልኦ ፍቕሪ ምስራሕ ይጅመሩ ምሸት ድማ ቶም ሓደ ስልኪ ተደዊሉሉ እንተልዕሉ ናይቶም ማፍያታት ሓላፊ ዝኾነ ሓው ሪቻርድ ቶም ቀልጢፉ ንክመፅእ ተዘይኮይኑ ግን ባዕሉ ንክጉብንዮ ከም ዝመፅእ ይነግሮ ቶም ድማ ስልኩም ምስ ዓፀወ ቀልጢፉ ቀትር ለይቲ እንዳተጓዓዘ ናብታ ፊልያዲ ዝተባሃለት ግዛት ይበፅሕ
ኣብኡ ድማ ምስ በፅሕቶም ናብ ሓደ እንዳ መስተ ይኸይድ እሞ ኣብቲ እንዳ መስተ ዘሎ ሰብኣይ ነቶም ሒዙ ናብ ሓው ሪቻርድ ይወስዶ። ሪቻርድ ድማ ነቶም ምስ ረኣየ ብፍሽኽታ ምስ ተቐበሎ ሓድሽ ነገር እንተሃልዩ ቶም ንሪቻርድ ይሓቶ። ድሕሪ ብዙሕ ዘረባ ድማ ሪቻርድ ነቶም ቅድሚ ዓመታት ንናይ ማፍያ ጉጅለ ገዲፉ ብምጥፍኡ ምኽንያት ኣብ ልዕሊ ናይቲ ማፍያ ኣባላት ብዙሕ ኪሳራ ከም ዝበፅሐ ነቶም ይነግሮ። ቶም ድማ ንዝበላሸወ ነገር ንምክሓስ እንታይ ክገብር ከም ዘለዎ ንሓው ሪቻርድ እንተሓቶ ሓው ንዝሰርሖ ስራሕ ግቡእ ቅፅዓት ሞት ጥራሕ ከም ዝኾነ ነቶም ይገልጸሉ። እዚ እንዳበሎ እንዳሃለወ ናይ ሪቻርድ ሓላዊ ነቶም ብድሕሪት ኮይኑ ብገመድ ክሓንቆ እንትብል ቶም ብዝገርም ፍጥነት ነቲ ገመድ ካብ ክሳዱ ብምውፃእ ነቲ ክቐትሎ ፈቲኑ ዝነበረ ከምኡ እውን ካሊእ ተወሳኺ ሰብ ብኢዱ ንኽልቲኦም ይቐትሎም። ሪቻርድ ድማ መሳርሒ ብምውፃእ ኣብ ልዕሊ ቶም ብተደጋጋሚ እንተተኮሰ እኳ ቶም የምልጥ እሞ ነቶም ዝቐረዩ ናይ ሪቻርድ ሰባት ብዝገርም ክእለት ናብ ሲኦል ይልእኾም። ሪቻርድ ድማ ሽጉጥ ሒዙ ነቶም እንዳደለዩ እንዳሃለወ ቶም ቀዲሙ ንሪቻርድ ይረኽቦ እሞ ብዘይ ምንም ርሕራሕ ግንባሩ ሃሪሙ ይቐትሎ። ካብኡ ድማ ቶም መኪኑ ኣልዒሉ እንዳገንሐ ናብ ገዝኡ ምኻድ ይጅምር። ናይቶም ቤተሰብ ድማ ቶም ንኽልተ መዓልቲ ተሰዊሩ ብምፅንሑ ተሻቒሎም ኣብ ዘለወሉ ሰዓት ቶም ቤተሰቡ ድራር እንዳበሉ እንዳሃለዉ ይበፅሕ። ኣብ መጨረሻ ድማ ቶም ምስ ቤተሰቡ ድራር ንምብላዕ ኮፍ ኢሎም እንዳሃለዉ ኤሊ ሕጂ ቶም ዝቐረዩ ናይ ቀደም ፋይሉ ዓፂኡ ከም ዝመፀ ስለ ዝተረድኣ ብፍርሕን ታሕጓስ እንዳነበዐት እንዳረኣና ፊልምና ኣብዚ ትውዳእ።